ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝምራሕን ሓላፊ ፖለቲካዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ የማነ ገብረኣብ ዝርከቦን ላዕለዋይ ልኡኽ ኤርትራ ኣብ ሪፓብሊክ ክሬምያ ምብጻሕ ይፍጽም ኣሎ። ልኡኽ ኤርትራ ምስ ኣቦ ወንበር ባይቶ ሪፐብሊክ ክሬምያ ቭላድሚር ኮንስታንቲኖቭ ተራኺቡ ኣብ ዘካየዶ ዘተ፣ ዕላማ ዑደቱ ነቲ ብማዕከናት ዜና ዓለም ክከታተሎ ዝጸንሐ ምዕባለታት ብኣካል ንምዕዛብ ከም ዝኾነ ገሊጹሉ። ብዘይካዚ ልኡኽ ኤርትራ ብምኽንያት ዝኽሪ መበል 215 ዓመት ልደት ፑሽኪን ኣብ ዝካየድ ዘሎ ፌስቲቫል ይሳተፍ ኣሎ። እዚ ከምዚ ኢሉ እንከሎ፣ እቲ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝምራሕ ልኡኽ ኤርትራ ሎሚ ኣብ ገማግም ጸሊም ባሕሪ ናብ እትርከብ ታሪኻዊት ወደባዊት ከተማ ስቫስቶፖል ብምምራሕ ምስ ከንቲባ ናይታ ከተማ ክዘራረብ፣ ከምኡ እውን ኣብ ከተማ ያልታ ኣብ ዝግበር ኣቦ ወንበር ባይቶ ሩስያን ካልኦት ብርክት ዝበሉ ሰበ ስልጣን እታ ሃገርን ኣብ ዝርከብሉ ወግዓዊ ጽምብል ልደት ፑሽኪን ክሳተፍ ምዃኑ ተፈሊጡ ኣሎ። ኣቐድም ኣቢሉ ልኡኽ ኤርትራ ኣብ ዶብ ኦስትያ ብምብጻሕ ምፍጻም ምስ ፕረዚደንትን ሚኒስተር ጉዳያትን ወጻኢ ተዘራሪቡ ነይሩ።